ሰላም እንኳዕና መደብ ኢሰንሻል እንግሊሽ ኮንቨርሴሽን ብደሓን መጻኹም እዚ ንተምሃሮ ቋንቋ እንግሊዝኛ ኣዝዩ ኣድላይ ዝኾነ መደብ እዩ። ኣነ ተኽለ ማርያም በኪትየ። ኣብዚ ክፋል እዚ ከመይ ጌርኩም ካብ ዕዳጋ መግቢ ከም ትገዝኡ ክትመሃሩ ኢኹም። ነዚ ካብ ዕዳጋ ድንሽ ዝገዝእ ዘሎ ሰብ ጽኒኢልና ንስማዕ። How can I help you? Hi, can I have a kilo of potatoes? Here you are. That's £1. ክብዝ ዝብል እንተመሲሉ ኣይትሻቐሉ። እዚ መየይጥ ከፋፊልና ብምቕራብ ንኽትላማመዱ ክንሕግዘኩም ኢና። እቲ ዋና ድኳን ነቲ ዓሚል How can I help you ኢሉ ይሓቶ። ከምዚ ዓይነት ሕቶ ድማ ኣብ ድኳናት፣ ቤት ብልዕታት፣ ዕዳጋን ዝሰርሑ ሰባት ንዓማዊሎም ዝሓትዎ ዓይነት ሕቶ እዩ። መጀመርታ ስምዑ ብድሕሪኡ ትገምዎ። How can I help you? እቲ ዓሚል 1 ኪሎ ድንሽ ኪሎ ኦፍ ፖቴቶስ ክህቦ ሓቲቱ። መጀመርታ ስምዑ ብድሕሪኡ ድገምዎ። Hi, can I have a kilo of potatoes? ዋና ድኳን ነቲ ዓሚል ድንሽ ሂቡ ከም ዝበሎ Here you are እዚ ሓረግ ንሰባት ገለ ነገር ንህብ ምስ ንደሊ ንጥቀመሉ መልሲ እዩ። Here you are. ኣስዒቡ ነቲ ዓሚል ዋግኡ 1 ፓውንድ ምዃኑ ሓበሮ። That's £1. ብጣዕሚ ጽቡቕ። ሕጂ እንታይ ከም ዝበልኩም ፈትሹ። ናይዞም ዝተፈላለዩ ሰባት ዘረባ ብዛዕባ መግቢ ካብ ዕዳጋ ምግዛእ ንስማዕ። ጃስቲን ስጋ ዕየት ላም ይገዝእ ኣሎ። How can I help you? Hi, can I have 2 kilos of lamb? Here you are. That's £15. ኒክ ፔፐሮኒ ፔፐርስ ይገዝእ ኣሎ። How can I help you? Hi, can I have a kilo of peppers? Here you are. That's £2.50. ሕራይ እምበር ሕጂ ንፈትን። ነቲ ናይ እንግሊዝኛ ሙሉእ ሓሳብ ሰሚዕኩም ድገምዎ። ነስ ወከፍ ክልተ ግዜ ክትሰምዑ ኢኹም። How can I help you? How can I help you? Hi, can I have a kilo of potatoes? Hi, can I have a kilo of potatoes? Here you are. Here you are. That's £1. That's £1. ጽቡቕ እምበር ሕጂ ማዕረኽንደይ ነቲ ዝተምሃርኩሞ እንግሊዝኛ ከም ትዝክርዎ ርእስኹም እትግምግሙሉ ግዜ በፂሑ። ነዚ ብትግርኛ ሰሚዕኩም ሙሉእ ሓሳባት ብእንግሊዝኛ በልዎ። እንታይ ክሰምዓካ? How can I help you? ኪሎ ድንሽ ዶ ምሃብካኒ? Can I have a kilo of potatoes? ሕራይ እንካ። Here you are. 1 ፓውንድ'ዩ ዋግኡ። That's £1. ብጣዕሚ ጽቡቕ። ሕጂ ብኸመይ ካብ ዕዳጋ መግቢ ከም ትገዝኡ ፈሊጥኩም ኣለኹም። ሕጂ ነዚ ዋና ድኳን እንታይ ከም ትደልዩ እናነገርኩም ልምምድ ግበሩ። How can I help you? Here you are. That's £1. ጽቡቕ። ሕጂ ነቲ ዝርርብ ብምልኡ ደጊምኩም ብምስማዕ መልስታትኩም ገምግሙ። How can I help you? Hi, can I have a kilo of potatoes? Here you are. That's £1. ብጣዕሚ ጽቡቕ። ሕጂ እምበር ብቋንቋ እንግሊዝኛ ጌርኩም መግቢ ካብ ዕዳጋ ክትገዙ ትኽእሉ። ንስተምሃርኩምዎ ደጊምኩም ምልምማድ ኣይትረስዑ። መሓዛ ኣናዲኹም ብእንግሊዝኛ መግቢ ካብ ዕዳጋ ምግዛእ ልምምድ ቀጽሉ።
ኣብ ካልእ ግዜ ብኻልእ የራኽበና ባይ